ሰላም፣ ከመይ ኣምሲኹም ክቡራት ተዓዘብቲ? ንሎሚ ዓርቢ 27 ግንቦት ዝተዳለወ ዜናታት ሒዘ ቀሪበ ኣለኹ። ምሳኹም ዝጸንሕ ዜና ዘቕርብ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። መራሕቲ ውድብ ሕቡራት ሃገራት፣ ቫቲካን፣ ኣዘርባይጃን፣ ሊብያን ናይ ዮሃና መልእኽቲ ሰዲዶም። ኣብ ዓባይ ብሪጣንያን ካናዳን ዝነብሩ ኤርትራውያን ጽምብል ናጽነት ብልዑል ማዕረግ ኣብዒሎም። ክፍሊ መውለዳን ሆስፒታል ኦሮታ ሞት ኣዴታት ኣብ ግዜ ወሊድ ናብ ባዶ ንምውራድ ይሰርሕ ኣሎ። ኣብ ዜናታት ወጻኢ፣ ኣልጄርያን ኢጣልያን ኣብ ቀረብ ባህርያዊ ጋዝ ዘተኮረ ውዕል ከም ዝኸተማ ኣፍሊጠን። ኣባል ሃገራት ጉጅለ ሸውዓተ ክሊማዊ ነውጺ ንምግታእ ስጉምቲ ክወስዳ ኣብ ስምምዕ በጺሐን። ኣብ ቡርኪና ፋሶ ብሽበራዊ መጥቃዕቲ ብውሕዱ 50 ሰባት ከም ተቐትሉ ተገሊጹ። ዝርዝር ዜና። መራሕቲ ውድብ ሕቡራት ሃገራት፣ ቫቲካን፣ ኣዘርባይጃንን ሊብያን ብምኽንያት ጽምብል መበል 31 ዓመት ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽ፣ ጳጳስ ፍራንሲስ ናይ ቫቲካን፣ ፕረዚደንት ሪፓብሊክ ኣዘርባይጃን ኤልሃም ዓሊየቭን ኣቦ ወንበር ፕረዚደንታዊ ባይቶ ሊብያ መሓመድ ኣልመንፍን ኣብ ዝሰደድዎ መልእኽቲ፣ ንፕረዚደንት ኢሳያስ ኣፈወርቂ ጥዕናን ኣሳልጦ ስራሕን፣ ንኤርትራን ህዝባን ድማ ራህዋን ብልጽግናን ተመንዮም። እቶም መራሕቲ ኣስዒቦም፣ ክልታዊ ዝምድና ንምምዕባል ዘለዎም ድሌት ገሊጾም። ናብ ካልእ ዜና ምስ ንሰግር፣ ኣብ ዓባይ ብሪጣንያን ካናዳን ዝነብሩ ኤርትራውያን በብከተማኦም ጽምብል ናጽነት ብልዑል ማዕረግ ኣብዒሎም። ከካብ ቦትኡ ዝበጽሓና ሓበሬታ ኤፍሬም ግደ ከቕርቦ እዩ። ኣብ ዓባይ ብሪጣንያን ካናዳን ዝነብሩ ኤርትራውያን ካብ 21 ክሳብ 23 ግንቦት ኣብ ዝወደብዎ ስነ ስርዓት፣ መበል 31 ዓመት በዓል ናጽነት ንያትና ናጻ ሕርያና ብዝብል ቴማ ብልዑል ማዕርግ ኣብዒሎም። ኣብ ዓባይ ብሪጣንያ ከተማታት ለንደን፣ ማንቸስተር፣ በርሚንግሃም፣ ኒውካስል፣ ሼፊልድ፣ ኖቲንግሃም፣ ኮቨንትሪ፣ ሊድስ፣ ሚድልስብሮ፣ ካርዲፍ፣ ግላስኮ፣ ዊክፊልድን ሌስተርን ኣብ ዝተኻየደ ብባህላውን ስነ ጥበባውን መሰናድኦታት ዝተሰነየ ድሙቕ ጽምብላት፣ ተሳተፍቲ መሳርዖም ኣደልዲሎምን ጥምረቶም ኣሐይሎምን ሃገራዊ መደባት ንምዕዋት ቃሎም ኣሐዲሶም። ኣብ ከተማ ለንደን ኣብ ዝተገብረን ልዕሊ 2500 ዜጋታት ከምኡውን ዲፕሎማሰኛታት፣ ኣባላት ዝተፈላለያ ትካላት ብሪጣንያን ሞያውያንን ዝተረኽብሉ ስነ ስርዓት፣ ኣምባሳደር ኤርትራ ኣብ ዓባይ ብሪጣንያን ኣየርላንድን ኣቶ እስቲፋኖስ ሃብተማርያም ኣብ ዘስምዖ ቃል፣ ነቲ ዕለት ንዘማዕረጉ ኩላቶም ድሕሪ ምምስጋን፣ ንህሉው ኩነታት ሃገርን ገስጋስ ዝተወጠኑ መደባትን ዝምልከት መብርሂ ሂቡ። ኣቦ ወንበር ማሕበረ ኮም ኤርትራውያን ብሪጣንያውያን ኣቶ መሓመድ ማሕሙድ ብወገኑ፣ ንትርጉምን ኣገዳስነትን ጽምብል ናጽነት ኤርትራ ብምጥቃስ፣ ብፍላይ ካብ ሃገሮም ወጻኢ ንዘለዉ ኤርትራውያን ኣብ ምጥርናፍ፣ ሃገራውነት ኣብ ምኹስኳስን ሃገራዊ ክብርታት ኣብ ምስራጽን ልዑል ኣበርክቶ ከም ዘለዎ ገሊጹ። እቲ ጽምብል ንጉዕዞ ታሪኽ ህዝቢ ኤርትራ ንናጽነት ብዘንጸባርቕ ሙዚቃዊ ድራማ፣ ከምኡውን ባህላዊ መሰናድኦ ዝማዕረገ እዩ ነይሩ። እዚ ከምዚ ኢሉ እንከሎ፣ ኣብ ካናዳ ከተማታት ቶሮንቶ፣ ሃሊፋክስ፣ ሞንሪያል፣ ኦታዋ፣ ሃሚልተን፣ ኪችነር፣ ዊንድሶር፣ ረጃይና፣ ሳስካቱን፣ ካልጋሪ፣ ኤድመንተን፣ ቫንኮቨር፣ ብሩክስን ካልኦትን ዝነብሩ ኤርትራውያን፣ ንጽምብል መበል 31 ዓመት ናጽነት ብዕዙዝ ተሳትፎን ምዕሩግ ኣገባብን ከም ዝጸንበሉ ካብቲ ቦታ ዝበጽሓና ሓበሬታ ኣፍሊጡ። እቲ ካብ ከተማ ናብ ከተማ ፍሉይ ድምቀት ዝነበሮ ጽምብላት፣ ቃል ጽምብል፣ ባህላዊ ጸወታታት ኣዴታት፣ መዛሙር ህጻናትን ቆልዑን፣ መደባት መንእሰያት፣ ከምኡውን ኣዘናጋዒ ባህላዊ ጸወታታት ዘጠቓልል እዩ ነይሩ። ክፍሊ መውለዳን ሃገራዊ መወከሲ ሆስፒታል ኦሮታ ብግዜ ወሊድ ዘጋጥም ሞት ኣዴታት ናብ ባዶ ንምውራድ ኣበርቲዑ ይሰርሕ ከም ዘሎ ሓላፊ እቲ ክፍሊ ዶክተር ሃብተስላሰ ዘርእዝጊ ገሊጹ። ጋዜጠኛ ሊድያ ተኽለማርያም ዘዳለቶ ጸብጻብ ይስዕብ። ስላሴ፣ ኤርትራ ነቲ ብዓለም ደረጃ ክሳብ 2030 ክውቃዕ ዝወጸ ሸቶ ምንካይ መጠን ሞት ኣዴታት ኣብ ግዜ ወሊድ፣ ማለት ትሕቲ 140 ካብ 100,000 ንምስማር ብዝወጸ ውጥን፣ ክፍሊ መወለዳን ሃገራዊ መወከሲ ሆስፒታል ኦሮታ ኣብዚ መዳይ እዚ ኣበርክቶ ንምግባር፣ ትሽዓተ ክኢላታት ሓካይም ዝርከብዎም 120 ሞያውያን ተመዲቦምሉ ኣብ ንጡፍ ስራሕ ከም ዝርከብ ብምግላጽ፣ ኣብ 2021 ኣብቲ ሆስፒታል ካብ ዝተገላገላ 6700 ኣዴታት ሓንቲ ጥራይ ብሞት ከም ዝተፈልየት ኣፍሊጡ። ኣብ ዝሓለፈ 2021 እንድሕር ርኢናዮ፣ ኣገልግሎት ሕርሲ ከባቢ 7000 ኢና የሕሪስና ማለት እዩ። ካብኣተን 1319 ብመጥባሕቲ ሓሪሰን ማለት እዩ። ሕርስን ጥንስን ከዓኒ ኩሉ ሳዕ መድመይቲ ኣሎ፣ ደም ብዝሒ ኣሎ፣ ካልእ ካልእ ጎናዊ ሕማማት እውን ስለ ዝህሉ ኣብቲ ዝሓለፈ ዓመት ከባቢ ሓንቲ ኣደ ብሞት ተፈልያትና ማለት እዩ። እዚ ሕጂ በፂሕናዮ ዘለና ዘሎ ቁፅሪ ሕጂ ናይ ሃገር ሕጂ 480፣ ካብተን 100,000 ዝወልዳ ኣዴታት ብህይወት ዝወልዳ ላይቭ በርዝስ 480 እዩ ዘሎ። ክጎድል ክኽእል ኣለዎ። ዝለዓለ ሕክምናዊ ረድኤት ዘድልየን ኣዴታት ካብ መላእ ሃገር ናብቲ ክፍሊ ከም ዝለኣኻ ዝገለጸ ዶክተር ሃብተስላሴ፣ ኣብ ዝሓለፈ ዓመት ካብ ኩለን ዞባታት ዝመጻ ልዕሊ 9,000 ምስ ማህጸን ዝተኣሳሰር ጥዕናዊ ጸገም ንዘለወን ኣገልግሎት ከም እተዋህበ፣ እተን 1,688 ካብኣተን ድማ መጥባሕቲ ከም ዝተገብረለን ሓቢሩ። ተዓጢቑ ንዘሎ መሳርሒታት ብዝምልከት ድማ፣ ንፍሉይ መጥባሕቲ ዘገልግል ዝተራቐቐ ዘመናዊ መሳርሒታት ተዋዲዱ ከም ዘሎ፣ እዚ ድማ ነቲ ቅድሚ ሕጂ ብዙሕ ሕልኽላኻት ዝነበሮ ናይ ማህጸን መጥባሕቲ ኣዝዩ ከም ዘቕለሎ ገሊጹ። ፍሉይ ዓይነት ኦፐሬሽናት ዝግበር ኣሎ። እዚ ሕጂ ንበል ከም በዓል ላፓራስኮፕ ማለት እዩ። ላፓራስኮፕ ማለት ንበል ሓንቲ ኣደ ኣነስ ምውላድሲ እኹላት ቆልዑ ኣለውኒ እሞ ኣነስ ብመጥባሕቲሲ እቲ ማህፀነይ ክእሰረለይ እንድሕር ትብል ኣልያ ኮይና፣ እታ ትኽፈት ኦፐሬሽንሲ ክንድዛ ፒሮ እያ ማለት እዩ። ንገጅፍ ቁስሊ ትገብር፣ ንእሽተይ ትገብር ማለት እዩ። ሕጂ እዚ ናይ ላፓራስኮፕ ኦፐሬሽን ማለት እዩ። ካልእ ዘለና ናይ መሳርሒ እዚ ናይ ኣልትራሳውንድ እዩ። ኣልትራሳውንድ እቲ ቆልዓ ከመይ ኢሉ ኣሎ፣ እቲ መድሓንቲ ኣብ ላዕሊ ድዩ ዘሎ፣ ኣብ ታሕቲ ድዩ ዘሎ፣ እዚ ኩሉ ሕጂ ናይ ኣልትራሳውንድ ኣለና። ሕጂ እቲ ዝለዓለ እቲ ምዕቡል ዝበሃል ናይ ኣልትራሳውንድ ማሽንስ ኣለና። ምስ ሃገራዊ ባንክ ደም ኤርትራ ጥቡቕ ምትእስሳር ከም ዘለዎም ጠቒሱ ድማ፣ ኣብ ግዜ መጥባሕቲ ይኹን ወሊድ ብሰንኪ ስእነት ውሑስ ደም እትመውት ኣደ ንኸይትህሉ ብውህደት ከም ዝሰርሑ ኣፍሊጡ። ሕርስን ጥንስን ክንብል ከለና፣ ዋላ እውን ካልእ ዓይነት ኦፐሬሽን ክንገብር ከለና፣ ብዙሕ ግዜ መድመይቲ ዘጋጥመሉ ቦታ እዩ። ካብ ካልእ ዓይነት ሕክምና እቲ ዝበዝሐ መድመይቲ ዘጋጥመሉ ኣባና እዩ። ንሕና ከኣ ኩሉ ሳዕ ደም ባንክ ጥቓና ስለ ዘላ፣ ሓንቲ ጽርግያ ጥራይ ትፈልየና። ኩሉ ሳዕ መሐለውታ ደም ኣለና ንሕና። ስለዚ እዚ ሓንቲ ኣደ ጥራይ እያ ደም ተደይህሉ፣ ዋላ እቲ ሓኪም ንፉዕ ኮይኑ፣ እቲ ኦክስጅን ንፉዕ ኮይኑ፣ መደንዘዚ ንፉዕ ኮይኑ፣ እታ ደም ግን ብደም ክትትካእ ስለ ዘለዋ፣ እታ ደም ንመተካእታ እንድሕር ዘየልያ፣ እታ ኣደ ክትድሕን ኣይትኽእልን እያ ማለት እዩ። ስለዚ ናይ ደም ምህላው ንዓና ሓደ ዓቢ ምረቓ ዶ ክንብሎ፣ it's a blessing። ኣብ መወከሲ ሆስፒታል ኦሮታ ሓላፊ ክፍሊ መወለዳን ዶክተር ሃብተስላሴ ዘርእዝጊ ኣብ መወዳእታ፣ መንሽሮ ናይ ማህጸንን ጸገም ናይ ወሊድን ዘለወን ኣዴታት ኣብ ውሽጢ ሃገር ዝሕከማሉ ዕድል ምፍጣር ናይ መጻኢ መደባቶም ከም ዝኾነ ኣነጺሮም። ናይ ካንሰር ሕክምና ንወጻኢ ከይደን ይሕከማ ኣለዋ ኣዴታት። ብናይ ምውላድ ጸገም እውን ወጻኢ ከይደን ይብላ ኣለዋ። ስለዚ ነቲ ናይ ሕብረተሰብ ኣብዚ ኣብ ኣፍ ደገ ገዝኡ ዝሕከመሉ ኩነታት ምፍጣር እዩ። እዚ እንድሕር ፈጢርና ዳርጋ ንሕናሲ እቲ ተልእኾናሲ ሙሉእ ብሙሉእ ጌርና ክንብል ኢና ማለት እዩ። ኣብ ዕለታዊ ጸብጻብ መልከፍቲ ኮቪድ-19 ምስ ንሰግር ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ኣድራሽኡ ዕዳጋ ዓርቢ ዝኾነ ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቡ ኣብ ሆስፒታል ዞባ ደቡብ ተዓቒቡ ዘድሊ ክንክን ክግበረሉ ዝጸንሐ ሓደ ዜጋ እውን ሓውዩ ተፋንዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9,757 በጺሑ ኣሎ። 9,647 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ሸውዓተ ድማ ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 27 ግንቦት 2022። ኣብ ንኡስ ዞባ ሽዕብ ብምኽንያት መበል 31 ዓመት ጽምብል ናጽነት ኣብ ዝተፈላለያ ትካላት መንግስቲ ዝነጥፉ መንእሰያት ሰራሕተኛታት ዝተሳትፎ ቅነ ተኻይዱ። እቲ ካብ 19 ክሳብ 22 ግንቦት ዝተሰላሰለ ቅነ ኣብ ታሪኽ ኤርትራ ዘድሃበ ስነ ጥበባዊ ስርሓትን ውድድራት ሓፈሻዊ ፍልጠትን ዘጠቓለለ ምንባሩ ወኪል ኤሪና ሓቢሩ። ሓላፊ ፖለቲካን ውዳበን ሃማመተ ዞባ ሰሜናዊ ቀይሕ ባሕሪ መንእሰይ ተኽለ ዘረ ድማ ኣበርክቶ መንእሰያት ኣብ ምምጻእ ናጽነት፣ ምዕቃብ ልኡላውነትን ህንጸት ሃገርን ብዝብል ኣርእስቲ ሰሚናር ኣካይዱ። ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም ኣብ ዘስምዖ ቃል፣ ውዳበ ብሓፈሻ ናይ መንእሰያት ድማ ብፍላይ ኣገዳስነቱ ዕዙዝ ስለ ዝኾነ ንምሕያሉ ቅሩብነት ናይቲ ንኡስ ዞባ ኣረጋጊጹ። ኣብ መወዳእታ ተሳተፍቲ መንእሰያት ዝዘናግዑሉን ዝመሃሩሉን ዝተማልአ ማእከላት ክህነጽ፣ ናይ ታሪኽ ኮነ መጎሳጎሲ ጽሑፋት ኣብ እዋኖም ክቕረቡ፣ ኣብ ምብራኽ ንቕሓትን ህሉው ኩነታትን ዘተኮረ ሰሚናራት ብቐጻሊ ክውደብ፣ ቅነ መንእሰያትን ፌስቲቫላትን ክድፋኣሎም፣ ከምኡ እውን ንጥፈታት ምህዞን ሰንዓን ክተባብዑ ዝብል ርእይቶታትን ለበዋታትን ኣቕሪቦም። ኣብ ዞባ ማእከል ጠለብን ቀረብን ምህርቲ እንስሳን ውጽኢቱን ንምምዕራይ ኣተባባዒ ስራሕ ይዕመም ከም ዘሎ ተሓቢሩ። ወኪል ኤሪና ዮናታን ዕብዮን ዘዳለዎ ዜናዊ ጸብጻብ ኣርሴማ ኣስመሮም ከተቕርቦ እያ። ክፍሊ ሕርሻን መሬትን ዞባ ማእከል ጠለብን ቀረብን ምህርቲ እንስሳን ውጽኢቱን ብሓፈሻ፣ ቀረብ ጸባ፣ ስጋ፣ እንቋቑሖን መዓርን ድማ ብፍላይ ንምምዕርራይ ኣተባባዒ ስራሕ ከም እተሰላሰለ ሓቢሩ። ኣብቲ ክፍሊ ሓላፊ ጨንፈር ሃብቲ እንስሳ ኣቶ ኣማኑኤል ሃይለ ምስ ኤሪና ኣብ ዘካየዶ ቃለ መሕትት፣ ምምዕባል ሃብቲ እንስሳ ኣብ ምድንፋዕ ሕርሻዊ ንጥፈታትን ጃምላዊ እቶት ሃገርን ብሓፈሻ፣ ኣብ ምርግጋጽ ዘቤታዊ ውሕስነት መግቢ ድማ ብፍላይ ልዑል ተራ ስለ ዘለዎ፣ ኣብዚ መዳይ እዚ ዕቱብ ጻዕሪ ይካየድ ከም ዘሎ ገሊጹ። ጥሪት ሰሲነን ብቑዕን እኹልን ምህርቲ ንክህባ፣ ብሉጻት ዓሌታት ናይ ምርባሕ መስርሕን ምክትታልን ከም ዝካየድ፣ ጥዕና እንስሳታት ንምውሓስ እውን ናይ ፍወሳን ክታበትን መደባት ብሰፊሑ ከም ዝትግበር ዝሓበረ ኣቶ ኣማኑኤል፣ ከም ውጽኢቱ ተርእዮ ሕማማት ብሓፈሻ፣ ናይ ጉልሓይን ብሩሴላን ድማ ብፍላይ ብርኡይ ከም ዝነከየ ኣፍሊጡ። ብዝተኻየደ ጻዕሪ፣ ኣብ 1991 መዓልታዊ ካብ 2200 ሊትሮ ዘይሓልፍ ዝነበረ ምህርቲ ጸባ፣ ኣብ 2021 ብ276 ሚእታዊት ዕቤት ከም ዘርኣየ፣ ኣብ 1998 ኣስታት 630 ዝነበረ ቁጽሪ ዕስለታት ንህቢ፣ ናብ ኣስታት 8000 ክብ ከም ዝበለን፣ ዓመታዊ ክሳብ 80 ኩንታል መዓር ኣብ ዝሕፈሰሉ ደረጃ ከም እተበጽሐን እውን ኣብሪሆም። ኣቶ ኣማኑኤል ኣስዒቡ፣ ሚኒስትሪ ሕርሻ ንሓረስቶት ደቂ ኣንስትዮ ንምትብባዕ፣ ናይ ጸባ ከብቲ፣ ኣባጊዕ፣ መናቲለ፣ ጨቓዊትን ናውቲ ማእቶትን ብነጻ ከም ዝዓደለ፣ ኣብ ናይ ገደና ደርሁ ጥራይ ተሓጺሩ ዝነበረ ቀረብ ስጋን እንቋቑሖን ንምስሳን እውን፣ ልዕሊ 4 ሚልዮን ጨቓዊት ብነጻን ብርትዓዊ ዋጋን ንሓረስቶት ከም እተዓደለን ብምሕባር፣ በብዓውዱ ምስ ዝተወደበ ስልጠናታት ተደሚሩ ዝምስገን ኣበርክቶ ከም ዝገበረ ገሊጹ። ዜና መስዋእቲ። ኣባል ቤት ጽሕፈት ህግደፍ ንኡስ ዞባ ሃበሮ ገዲም ተጋዳላይ መሓመድ ዓሊ ኢብራሂም ዑቱማን ዓሊ ጆን ብሎሚ 27 ግንቦት ኣብ መበል 73 ዓመት ዕድሚኡ ብሕማም ተሰዊኡ። ኣብ 1968 ኣብ ተጋድሎ ሓርነት ኤርትራ ዝተሰለፈን ኣብ 1971 ኣብ ህዝባዊ ሓይልታት ሓርነት ኤርትራ ዝተጸንበረን ተጋዳላይ መሓመድ ዓሊ፣ ቅድሚ ናጽነት ኣብ ተዋጋኢ ሰራዊት፣ ክፍሊ ዕቃበ ብረትን ህዝባዊ ምምሕዳርን ብዝተፈላለየ ጽፍሕታት ሓላፍነት፣ ድሕሪ ናጽነት ድማ ካብ 1998 ክሳብ ዕለተ መስዋእቱ ኣብ ቤት ጽሕፈት ህግደፍ ንኡስ ዞባ ሃበሮ ተመዲቡ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ መሓመድ ዓሊ ኢብራሂም በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 27 ግንቦት ኣብ መካነ መቓብር ሓርበኛታት ንኡስ ዞባ ሃበሮ ተፈጺሙ። ቤት ጽሕፈት ህግደፍ ዞባ ዓንሰባ ብመስዋእቲ ገዲም ተጋዳላይ መሓመድ ዓሊ ኢብራሂም ዑቱማን ዓሊ ጆን ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይሃብኩም ይብል። ዝኸበርኩም ተዓዘብቲ፣ ድሕሪ እዚ ሓጻር መሰጋገሪ ናብ ግራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቕጽሉ ደጊመ ብኽብሪ ዕድም። ምስ ኤር ቲቪ ኢኹም ዘለኹም ክቡራት ተዓዘብቲ፣ ዝስዕብ ዜናታት ወጻኢ እዩ። ንክትከታተሉ ደጊመ ብኽብሪ ዕድም። ኣልጄርያን ኢጣልያን ኣብ ቀረብ ባህርያዊ ጋዝ ዘተኮረ ሓድሽ ውዕል ከም ዝኸተማ ኣፍሊጠን። እቲ ስምምዕ ፕረዚደንት ኣልጄርያ ዓብደልመቓድ ተቡን ትማሊ 26 ግንቦት ምስ ፕረዚደንት ኢጣልያ ሰርጆ ማተሬላ ካልኦት ላዕለዎት ሰብ መዚ እታ ሃገርን ኣብ ከተማ ሮማ ኣብ ዘካየዶ ርክብ እዩ ተበጺሑ። ይኹን እምበር ተግባራውነት ናይቲ ውዕል መዓስ ከም ዝጅምር ኣይተሓበረን ዘሎ። ፕረዚደንት ኢጣልያ ሰርጆ ማታሬላ ሃገሩ ካብ ጽግዕተኛነት ቀረብ ጋዝ ሩስያ ነጻ ንምዃን ካብ ኣልጀርያ ብዙሕ ዓቐን ዘለዎ ቀረብ ከም ዘድልያ እዩ ገሊጹ። ፕረዚደንት ዓብደልማጂድ ተቡን ብወገኑ፣ ኣልጀርያ ካብ ኢጣልያ ሓሊፋ ናብ ካልኦት ሃገራት ኤውሮጳ እውን ባህርያዊ ጋዝ ክትልእኽ መደብ ከም ዘለዋ ኣረዲኡ። ይኹን እምበር፣ 40 ሚእታዊት ቀረብ ጋዝ ኢጣልያ ካብ ሩስያ ምዃኑ ዝጠቐሱ ጸብጻባት፣ እታ ሃገር ካብ ኣልጀርያ ተእትዎ ጋዝ ካብ ናይ ሩስያ ጽግዕተኛነት ከናግፋ ዘሎ ተኽእሎ ጸቢብ ምዃኑ ይጠቕሱ። ኣባል ሃገራት ጉጅለ ሸውዓተ ክሊማዊ ነውጺ ንምግታእ ህጹጽ ስጉምቲ ክወስዳ ኣብ ስምምዕ በጺሐን። እተን ሃገራት ኣብ ጀርመን ከካይድኦ ኣብ ዝቐነያ ኣኼባ ላዕለዎት ሰብ መዚ ሳዕቤናቱ እናዓበየን ዝመጽእ ዘሎ ክሊማዊ ነውጺ ንምግታእ ተጠቃምነት ከሰል ከጉድላን ተሓዳሲ ጸዓት ከስፍሓን ከም ተረዳድኣ ኣፍሊጠን ኣለዋ። ብዘይካዚ እተን ሃገራት ኣብ ምዕቃብ ስነ ህይወታዊ ብዙሕነት ብዕቱብ ከም ዝነጥፋ እውን ኣብቲ ኣጋጣሚ ተሰማሚዐን። ጉጅለ ሸውዓተ ንካናዳ፣ ፈረንሳ፣ ጀርመን፣ ኢጣልያ፣ ጃፓን፣ ብሪጣንያ፣ ኣሜሪካን ኤውሮጳ ሕብረትን ይሓቁፍ። ዝዓበየ ናይ ነዳድን ባህርያዊ ጋዝን ጠለባተን ኣብ ሩስያ ዝምርኮስ ሓያሎ ሃገራት ምዕራብ ንምቁራጹ ስጉምታት ኣብ ዝወስዳሉ ዘለዋ እዋን፣ ንኣከባቢ ኣብ ሓደጋ ዘእቱ ተጠቃምነት ጸዓት ከስፍሓ ከም ዝኽእላ እዩ ዝእመት ዘሎ። እተን ሃገራት ንሩስያ ንምንጻል ዘካይድኦ ዘለዋ ውዲት ኣብ ልዕሊአን ከቢድ ማሕበረ ቁጠባዊ ተጽዕኖታት ይፈጥር ከም ዘሎ ጸብጻባት የረድኡ። ኣብዚ ሳልስቲ እዚ ኣብ ምብራቓዊ ሸነኽ ቡርኪና ፋሶ ብዝተኻየደ ሽበራዊ መጥቃዕቲ ኣባላት ሰራዊት ዝርከብዎም ብውሕዱ 50 ሰባት ከም ተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። እቲ መጥቃዕቲ ድሕርቲ ኣብ መፋርቕ 2021 ኣብቲ ከባቢ ዝተኻየደን ህይወት ልዕሊ 130 ሰባት ዝቐዘፈን ተመሳሳሊ ፍጻመ ዝዓበየ ክሳራ ዘውረደ ኮይኑ ኣሎ። ብመሰረት ጸብጻባት ኣብ ምብራቓዊ ሸነኽ ቡርኪና ፋሶ ኣብ ውሽጢ እዚ ዝሓለፈ ክልተ ኣዋርሕ ብዝተኻየደ ሽበራዊ መጥቃዕታት ልዕሊ 200 ሰባት ተቐቲሎም፣ ዓሰርተታት ኣሽሓት ድማ ካብ ኣባይቶም ተመዛቢሎም ኣለዉ። መንግስቲ ነቲ ተርእዮ ንምግታእ ኣብቲ ከባቢ ሰፊሕ ወታደራዊ ስርሒታት የካይድ ከም ዘሎ እኳ እንተገለጸ፣ ዛጊድ ዝመጸ እወታዊ ለውጢ ከም ዘየለ ናይ ቀረባ ተዓዘብቲ ይጠቕሱ። ጸጥታዊ ቅልውላው ዞባ ሳሕል፣ ብፍላይ ድሕሪ እቲ ካብ 2012 ኣብቲ ዞባ ዝተጀመረ ግዳማዊ ምትእትታው እናኸረረ ከም ዝመጸ፣ ንኩነታት ናይቲ ከባቢ ብቐረባ ዝከታተሉ ወገናት ይሕብሩ። ካብ ዞባ ምዕራብ ኣፍሪቃ ከይወጻና፣ ሰራዊት ኒጀር ኣብዚ ሳልስቲ እዚ ብዘካየዶ ሰፊሕ ስርሒት ብውሕዱ 40 ኣባላት ሽበራዊ ጉጅለ ቦኮ ሓራም ከም ዝቐተለ ኣፍሊጡ። በቲ ንካሜሮን፣ ናይጄርያን ጫድን ኣብ ዘዳውብ ከባቢታት ቀላይ ጫድ ዝተኻየደ ስርሒት፣ ሓያሎ ኣባላት እቲ ሽበራዊ ጉጅለ ከም ዝቖሰሉን ንዋታዊ ዕንወት ከም ዝወረደን ሰራዊት ኒጀር ሓቢሩ። ብርክት ዝበለ ኣጽዋር እውን ከም እተማረኸ ገሊጹ። ይኹን እምበር፣ ኣብቲ ወተሃደራዊ ስርሒት ሸውዓተ ኣባላቱ ከም ዝኸሰረ ሰራዊት ኒጀር ብተወሳኺ ኣፍሊጡ። ምስ ቀላይ ጫድ ዝዳወባ ሃገራት ምዕራብ ኣፍሪቃ ማለት ጫድ፣ ካሜሮን፣ ናይጄርያን ኒጀርን ኣብቲ ዞባ ንዝንቀሳቐሱ ዕጡቓት ጉጅለታት ብሓፈሻ፣ ቦኮ ሓራም ድማ ብቐንዱ ንምድምሳስ ኣብ ዝሓለፈ ወርሒ መጋቢት ሓበራዊ ወተሃደራዊ ሓይሊ ብምዃም ወፍሪ ከም ዘበገሳ እዩ ዝግለጽ። ቦኮ ሓራም ካብ 2009 ኣብ ናይጄርያን ጎረባብታን ሃገራት ብዘካየዶ መጥቃዕታት ልዕሊ 36,000 ሰባት ክቕተሉ እንከለዉ፣ ልዕሊ 3 ሚልዮን ካብ ኣባይቶም ከም እተመዛበሉ ጸብጻባት ውድብ ሕቡራት ሃገራት የረድኡ። ሰሜን ኮርያ ተካይዶ ዘላ ፈተነ ኣዕነውቲ ኣጽዋር ከተቋርጾ ጸቕጢ ንምግባር ባይቶ ጸጥታ ኣብ ልዕሊኣ ተወሳኺ ተረርቲ እገዳታት ክውስን ትማሊ 26 ግንቦት ብኣሜሪካን ዝቐረበ እማመ ቻይናን ሩስያን ብዘለወን ናይ ቀውፊ መሰል ከም ዝዓገትኦ ተቓሊሑ። እቲ ኣሜሪካ ዘቕረበቶ እማመ ሰደድ ነዳድን ትምባኾን ናብታ ሃገር ንምእጋድ ዝዓለመ ምንባሩ ተሓቢሩ። ኣምባሳደር ኣሜሪካ ኣብ ሕቡራት ሃገራት ሊንዳ ቶማስ ግሪንፊልድ ኣብ ዝሃበቶ መግለጺ፣ ስቕታ ባይቶ ጸጥታ ንሰሜን ኮርያ ኣሻዲንዋ ከም ዘሎ ወቒሳ። ኣምባሳደር ቻይና ኣብ ሕቡራት ሃገራት ዣንግ ጁን ብወገኑ፣ ተወሳኺ እገዳን ጸቕጥን ኣሉታዊ ሳዕቤናቱ ከም ዝዓዝዝን ምትፍናን ከም ዝዕርግን ሓቢሩ። ኣምባሳደር ሩስያ ቫዚሊ ኔቤንዝያ ድማ፣ ሃገሩ ንዘየድማዕነት ኢሰብኣውነትን እገዳታት ኣብ ልዕሊ ሰሜን ኮርያ ብዝምልከት ተኸታታሊ መግለጺታት ብምውጻኣ ብምጥቃስ፣ እቲ እማመ ተቐባልነት ከም ዘይብሉ ኣረዲኡ። ኣሜሪካ ነቲ እማመ ተቕርብ ዘላ፣ ሰሜን ኮርያ ብ 25 ግንቦት ሰለስተ ሓድሽ ፈተነታት ባላስቲካዊ ሚሳይል ከም ዘካየደት ድሕሪ ምቅልሑ እዩ። ሰሜን ኮርያ ዘለዋ ኒክለሳዊ ኣጽዋርን ተማዕብሎ ዘላ ኣዕነውቲ ኣጽዋርን ዋሕስ ልኡላውነታ ምዃኑ ብምግላጽ፣ ኣንጻራ ዝቐንዐ ተጻብኦ ኣሜሪካን ኤስያውያን መላፍንታን ከየብቅዐ ከም ዘይተቋርጾ እያ ብተደጋጋሚ ክትሕብር ጸኒሓ። ኣሜሪካን ኤስያውያን መሻርኽታን ኣብ ወሰናስን ዶባታ ዘካየድኦ ወተሃደራዊ ልምምድን ኣብ ኣህጉራዊ መጋባእያታት ኣንጻራ ዝወስድኦ ስጉምትን፣ ነቲ ዘሎ ፍልልይ ብዲፕሎማስያዊ መዳይ ንምፍትሑ ድሌት ከም ዘይብለን ዘነጽር ምዃኑ እትሕብር ሰሜን ኮርያ፣ ምምዕባል ፈተነን ዘመናዊ ኣጽዋርን ክትቅጽሎ ኣገዲድዋ ከም ዘሎ እያ እትምጉት። ባይቶ ዒራቕ ምምሕያሽ ዝምድና ሃገሩ ምስ እስራኤል ንዝእግድ እማመ ትማሊ 26 ግንቦት ብዓብላሊ ድምጺ ከም ዘጽደቖ ተገሊጹ። እቲ እማመ ኣብ ጥቅምቲ 2021 ኣብ ዝተኻየደ ባይታዊ ምርጫ ዝለዓለ ቁጽሪ መናብር ብዝተዓወተ ካብ ቀንዲ መራሕቲ ሃይማኖት እታ ሃገር ዝኾነ ሙቕታዳ ኣልሳድር ዝምራሕ ፖለቲካዊ ሰልፊ እዩ ተነዲፉ። እቲ ፖለቲካዊ ሰልፊ ዝምድናታት ሃገሩ ምስ ኣሜሪካ ክቋረጽን ኣብታ ሃገር ዓስኪሩ ዘሎ ሰራዊት ኣሜሪካ ክወጽእን ክጽውዕ ምጽንሑ እዩ ዝሕብር። እዚ ብባይቶ ዒራቕ ዝተወስደ ስጉምቲ ነቲ ንህላወ ስዉር ማእከላት ስለላ እስራኤል ኣብ ዞባ ኣንባር ከብቅዕ ክቐርብ ንዝጸንሐ ጻውዒት ዝድግፍ ብምዃኑ፣ ኣብ ምርግጋእ ፖለቲካዊ ወጥሪ ዒራቕ ተራ ከም ዝህልዎ እዩ ዝግለጽ። ኢራንን ምሳ ዝደናገጹ ዕጡቓት ሓይልታትን ኣብ ልዕሊ ኣብ ዒራቕ ከም ዝርከብ ዝገለጹ ዒላማታት እስራኤል መጥቃዕቲ ከካይዱ ምጽንሖም ይፍለጥ። ዝኸበርኩም ተዓዘብቲ፣ ዜና ንምዝዛም ኣርእስታት ዜና ክደግመልኩም። መራሕቲ ውድብ ሕቡራት ሃገራት፣ ቫቲካን፣ ኣዘርባይጃንን ሊብያን ናይ ዮሃና መልእኽቲ ሰዲዶም። ኣብ ዓባይ ብሪጣንያን ካናዳን ዝነብሩ ኤርትራውያን ጽምብል ናጽነት ብልዑል ማዕረግ ኣብዒሎም። ክፍሊ መውለዳን ሆስፒታል ኦሮታ ሞት ኣዴታት ኣብ ግዜ ወሊድ ናብ ባዶ ንምውራድ ይሰርሕ ኣሎ። ኣብ ዜናታት ወጻኢ፣ ኣልጄርያን ኢጣልያን ኣብ ቀረብ ባህርያዊ ጋዝ ዘተኮረ ውዕል ከም ዝኸተማ ኣፍሊጠን። ኣባል ሃገራት ጉጅለ ሸውዓተ ክሊማዊ ነውጺ ንምግታእ ስጉምቲ ክወስዳ ኣብ ስምምዕ በጺሐን። ኣብ ቡርኪና ፋሶ ብሽበራዊ መጥቃዕቲ ብውሕዱ 50 ሰባት ከም ተቐትሉ ተገሊጹ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ስዒቡ ዝቐርብ ድማ ዕለታዊ ዜና ስፖርት ክኸውን። ምሳኹም ዝጸናሕኩ ሚካኤል ሓጎ። ሰላም።